ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 29 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ሎሚ ዓመት ብወፍሪ ተምሃሮ ንልምዓት ኣድማዒ ስራሕ ከም ዝተዓመ ተገምጊሙ። ኣባላት ፖሊስ ኤርትራ ኣብ ዞባ ማእከል ወፈራታት ዓጺድ ኣካይዶም። ኣብ ዞባ ጋሽ ባርካ ንኣጋር ሓካይም ስልጠና ተዋሂቡ። ኣብ ኢራን ኣብ ሃይማኖታዊ ቦታ ንዝተኻየደ ሽበራዊ መጥቃዕቲ ዝቃወም ሰላማዊ ሰልፊ ተኻይዱ። ኣብ ገለ ክፋል ኤውሮጳ ተኸሲቱ ዘሎ ልዑል መጠን ዋዒ ሓደጋታት ባርዕ መሮር ከስዕብ ጀሚሩ። ቻይና ሓዳስ ናይ ምርምር ሳተላይት ናብ ጠፈር ወንጪፋ። ዝርዝር ዜና፣ ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ሓደ ዜጋ ካብ ቀሓውታ ብኮሮና ቫይረስ ምልካፉ ተረጋጊጹ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 10,188 በጺሑ ኣሎ። 10,082 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሰለስተ ድማ ገና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 28 ጥቅምቲ 2022። ሎሚ ዓመት ን35 መዓልታት ብዝቐጸለ ወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ዘጠቓልል ኣድማዒ ስራሕ ከም ዝተዓመ ትማሊ ኣብ ዝተኻየደ ገምጋም ተገሊጹ። ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ሎሚ ዓመት ብተሳትፎ ኣስታት 23,000 ተምሃሮ 82 ናይ ካልኣይ ደረጃ ኣብያተ ትምህርቲ ብዝተኻየደ ወፍሪ ተምሃሮ ንልምዓት ኣድማዒ ስራሕ ከም ዝተዓመ ኣብ ዝተኻየደ ገምጋም ተገሊጹ። ኣብቲ ሓለፍቲ ክፍልታት ጨናፍርን ኣሃዱታትን ሚኒስትሪ ትምህርቲ ከምኡውን ካልኦት ዝምልከቶም ኣካላት ዝተሳተፍዎ ኣብ ኣዳራሽ ሚኒስትሪ ትምህርቲ ዝተገብረ ገምጋም፣ ሎሚ ዓመት ኣብ መላእ ሃገር ንመበል 24 ግዜኡ ካብ 7 ሓምለ ክሳብ 15 ነሃሰ ኣብ 142 ነቑጣታት ብዝተኻየደ ዕማም፣ ኣብ መደባት ምግራብ ካብቲ ክትከል ተመዲቡ ዝነበረ 600,000 ፈልስታት 84 ሚእታዊት ከም ዝተተግበረ ተገሊጹ። ብዘይካዚ 828 ኪሎ ሜትር ቅናታዊ ዛላን ልዕሊ 22,000 ሜትር ኪብ ከትርን ክስራሕ እንከሎ፣ 236 ኪሎ ሜትር ዛላን 2,000 ሜትር ኪብ ከትርን ከም ዝተጸገነ ዝጠቐሰ እቲ ጸብጻብ፣ ምኹዓት ንፈልስታት ዘገልግል ጎዳጉዲ፣ ምስራሕ ጋቢዮንን ጋብላዊ ዛላን፣ ምኹስኳስ ኣግራብ፣ ምጽጋን ናይ ሓመድ ጽርግያታት፣ ጽሬት ኣከባቢ፣ ምሕጋዝ ጽጉማት፣ ጽገና ሰደቓታትን ንጥፈታት ድሕነት ትራፊክን እውን ኣካል ናይቲ ወፍሪ ከም ዝነበረ ኣነጺሩ። ኣብ ሚኒስትሪ ትምህርቲ ዳይሬክተር ጨንፈር ወፍሪ ተምሃሮ ንልምዓት ኣቶ ፍትው ወልደገርጊስ ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ፣ ዝተኻየደ ገምጋም ኣብ ኣወዳድባ፣ ትግባረ፣ ውጽኢትን ሓፈሻዊ ዕማማትን ኣድሂቡ፣ ኣብ ኣተሓሕዛን ትግባረን ቀጻሊ መደባት ከም ዝዘተየ ብምብራህ፣ ትግባረ ዝውጠን መደባትን ዘጋጥም ብድሆታትን ቀጻሊ ክትትልን ገምጋምን እናተኻየደሉ፣ ብውዱብን ውሁድን ተሳትፎ ናይ ኩሎም መሻርኽቲ ክዕመም ከም ዝግባእ ሓቢሩ። ብመሰረት ኣብዚ ኣኼባ ክንጠቕሶ ዝጸናሕና፣ ኣብ ኣወዳድብኡ፣ ኣብ ትግባሬኡ፣ ኣብቲ ውጽኢቱ፣ ኣብ ዲሲፕሊን፣ ኣብ ተምሃሮ ዝሰረጸ፣ ምዕባይ ናይ ኣዌርነስ፣ ውህደት ናይ ኣተግበርቲ ኣካላት፣ ወጠንቲ ኣካላት ንዕኡ ብሓባር ኣመስሪሕካ ን2023 መደባት ስራሕ በየናይ መንገዲ ክዳሎ ኣለዎ፣ እንታይ ክንገብር ኣለና ንዝብል፣ ኣብዚ ኢና ተዛቲና። ኣብቲ ምዕቃብ ሓመድን ማይን ዋላ ሓንቲ ጸገም ኣይነበረን። ኣብቲ ናይ ትሕተ ቅርጺ ማለት እዩ። ኣብ ምትካል ከምቲ ክንተኽሎ ዝግብኣና፣ ከቢድ ብዙሕ ፈልስታት ክንተክል ኣይከኣልና። ገና ስራሕ ከድልየና እዩ። ዝበዝሐ ስራሕ ግን ኣብ ትሕቲ ቅርጺ እዩ ተሰሪሑ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዝሃቦ ቃል፣ መደባት ስራሕ ክረምታዊ ልምዓት ተምሃሮ ኣካል ሃገራዊ ወፍሪ ሓምላይ ልምዓት ምዃኑ ብምጥቃስ፣ ኣብ ምምሕያሽ ህይወት ዜጋታትን እቶታውነት ሕርሻን ኣገዳሲ ረቋሒ ከም ዝኾነ ኣስሚሩሉ። ካብቲ ገምጋም ዝረኣናዮ እንታይ እዩ? በቲ ሓደ ሸነኽ እቲ ወፍሪ ተምሃሮ ንልምዓት ብመሰረት እቲ ዕላምኡ ካብ ቅድም ጀሚሩ ጽቡቕ ይሰርሕ ከም ዘሎ ብሓፈሻዊ መንገዲ ማለት እዩ። ስለዚ ብኡ ከዓ ክቕጽል ከም ዘለዎ፣ ብቐንዱ ከዓ እቲ ተኩሮ ኣብዚ ዳሕራይ ግዜ ከምቲ መንግስቲ እውን ካብ መጀመርያ ኣሚምዎ ዝነበረ ኣብ ምዕቃብ ማይን ሓመድን ዘተኮረ ምዃኑ፣ ካብኡ ነጺልካ ዘይትሪኦ ከዓ ምግራብ ኣሎ። ብኸምኡ ጽቡቕ ከይድ ኣሎ ክንብል ንኽእል ኢና በቲ ኣወንታዊ መዳይ ናቱ። እንታይ ብድሆታት ኣሎ፣ እንታይ ድኽመታት ኣሎ፣ ከመይ ጌርና ከነመሓይሽ ንኽእል፣ ከመይ ጌርና ዝያዳ ውጽኢታዊ ክንገብሮ ንኽእል ንስራሕ ዝብል መዳይ፣ ንዕኡ ዝያዳ ሚዛን ምሃቡ ግቡእ ስለ ዝኾነ፣ ኣብዚ ክጥቀሱ ጸኒሖም ኣለዉ በብዓይነቶም ኣብቲ መደብ ዘለዉ ብድሆታት ከምኡውን ድኽመታት። ሕጂ ነዚኦም ኣቓልቦ ጌርካ ብድሕሪ ሕጂ ከመይ ጌርና ንፍውሶም ኢልና ክንሓስብ ኣለና። ተሳተፍቲ ኣብ መወዳእታ፣ ኣብያተ ትምህርቲ እኹል ቀረብ ናውቲ ማእቶት ክዓጥቃ፣ ዕቃበን ምስሳንን መበቆላውያን ኣግራብን ፈልስታትን ክስርሓሉ፣ እቲ መደባት ክራማት ጥራይ ከይተጸበኻ ኣብ ዝተፈላለየ ወቕቲ ክካየድ፣ ዓመታዊ ናይ ዝትግበሩ መደባት ውርጹጽ ጸብጻብ ክቐርብ፣ ምምጥጣን ቁጽሪ ተምሃሮን ዝወሃብ ዕዮን ኣቐዲሙ ክምዘን፣ ከምኡውን ጉዳይ መጓዓዝያ ምስ ዝርግሐ ወፍሪ ዝካየደሎም ከባቢታት ቆላሕታ ክወሃቦ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣባላት ፖሊስ ኤርትራ ካብ 24 ክሳዕ 28 ጥቅምቲ ኣብ ሰለስተ ዓድታት ዞባ ማእከል ብዘካየድዎ ወፈራታት፣ ግራውቲ ስድራ ስውኣት ጽጉማት ወገናትን ኣብ ምክልኻል ልኡላውነት ሃገር ዝርከቡን ዓጺዶም። ኣብዚ ሓሓሊፉ ጽያቕ ማዕጺድ ዝዘንበሉ ዘሎ እዋን፣ እቲ ዕላማ ኣእካል ብኣጋ ኣብ ቆፍኡ ንኽኣቱ ዜግነታዊ ኣበርክቶ ንምግባር ምዃኑ ዝሓበሩ ወደብቲ ናይቲ መደብ፣ ብተሳትፎ 700 ኣባላት ፖሊስ ከም ዝተዓመ ገሊጾም። ብመሰረት ሓበሬታ ህዝባዊ ርክባት ፖሊስ ኤርትራ፣ እቲ ኣብ ዓዲ ንፋስ፣ ዓዲ ሰጉዶን ዳዕሮ ቃውሎስን ዝተኻየደ ወፈራታት ብልዑል ናይ ስራሕ ወኒ ብዓወት ከም ዝተዛዘመ ክፍለጥ ተኻኢሉ ኣሎ። ነቲ ናይ ዓጺድ ሓገዝ ኣብ ወሳኒ መድረኽ ከም ዝረኸብዎ ዝሓበሩ ተጠቀምቲ ናይ ወፈራ ምስጋናኦም ኣቕሪቦም ኣለዉ። ኣመሓደርቲ ንኡስ ዞባታት ኣኽርያ፣ ፓራዲዞን ጋላ ነፍሕን ብወገኖም፣ ኣባላት ፖሊስ ንዝወሰድዎ ተበግሶ ብምምጓስ፣ መርኣያ ህዝባውነት ናይቲ ትካል ከም ዝኾነ ገሊጾም። ኣብቲ ወፈራ ዝተሳተፉ ኣባላት ፖሊስ ድማ፣ ንዝተጸገመ ወገን ምሕጋዝ መርኣያ ጭዋ ባህሊ ህዝቢ ኤርትራ ምዃኑ፣ ብቐንዱ ከኣ ነቲ ህዝብን ፖሊስን ኢድን ጓንቲኦም ዝብል መትከል ዘጉልሕ ከም ዝኾነ ብምሕባር፣ ብዝገበርዎ ኣበርክቶ ሕጉሳት ምዃኖም ኣፍሊጦም። ኣገዳስነት ታሪኻዊ ቅርስታት ርዱእ ስለ ዝኾነ፣ ኣፍልጦ ሕብረተሰብ ኣብ ምዕቃቡን ምክንኻኑን ንኽዓቢ ምስራሕ ኣገዳሲ እዩ። ኣብ ዞባ ሰሜናዊ ቀይሕ ባሕሪ ብዛዕባ ዝካየድ ዘሎ ንጥፈታትን ዝተመዝገበ ሓደስቲ ርኽበታትን፣ ወኪል ኤሪና ኢብራሂም ዑመር ብመልክዕ ጸብጻብ ዘዳለዎ ዜናዊ ትሕዝቶ ኣሎ፣ ዳናይት ገብረሂወት ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ በብእዋኑ ዝርከብ ዘሎ ጥንታዊ ቅርስታት መርኣያ ሰሪጹ ዘሎ ንቕሓት ከም ዝኾነ ዝሓበረ ክፍሊ ባህልን ስፖርትን፣ ኣብ ምክንኻን እውን ተራ ነበርቲ ክዓዝዝ ጸዊዑ። ኣባላት እቲ ክፍሊ ንኤሪና ኣብ ዝሃብዎ ሓበሬታ፣ እቲ በብእዋኑ ዝርከብ ዘሎ ጥንታዊ ኣሰራት ካብ ዜጋታት ብዝርከብ ዘሎ ጽጹይ ሓበሬታ ምዃኑ ብምጥቃስ፣ ኣብ ቀረባ እዋን ኣብ ንኡስ ዞባታት ናቕፋን ኣፍዓበትን ዝተረኽበ ንመዋእላት ታሪኽ ደቂ ሰብን መነባብሮኦምን ዝገልጽ ኣብ ኣኻውሕ ዝተወቕረ ምስልታት፣ ኣሰር እግሪ ወዲ ሰብ፣ ዕትሮ ኣንፎራን ካልእን ናይዚ ኣብነት ከም ዝኾነ ገሊጾም። ኣብ ኤርትራ ዝርከቡ ናይ በዓቲ ኣሳእል ንዕኡ ነቲ ህይወት ናይቶም ዝሓለፉ ሕብረተሰባት ንዕኡ ዘንጸባርቕ ናይ በዓቲ ኣሳእል እዩ ማለት እዩ። ብዝያዳ ከኣ ከምዚኦም ዝመሰሉ ካልኦት ቦታታት ወይ ካልኦት ነቲ ታሪኽናን መንነትናን ክኾልዑ ዝኽእሉ ኣብ ምምስራት ሃገራዊ መንነትናን ታሪኽናን እውን ዓቢ ሓገዝ ዘለዎም ቦታታት ኣብ ምርካብ እውን እቲ ተራ ናይቲ ህዝቢ ኣገዳሲ እዩ። ምኽንያቱ እዚ ከም ዝበልክዎ ብሓበሬታ ናይዞም ኣብዚ ከባቢ ዘለዉ ተቐማጦ ዝተረኽበ እዩ ማለት እዩ። እዚ ጎስጓስ ኣብዚ ቀረባ እዋናት ኣብዚ 3 ዓመት ነጀው እቲ ውፅኢት ናይቲ ጎስጓስ ብዙሓት ቅርስታት ኣብ ዝተፈላለዩ ቦታታት ይመፁ ኣለዎ ማለት እዩ። ንሓና እቲ ክንሰርሖ ዝነበረ እዚ ነዊሕ ዝሰራሕናሉ ናይ ጎስጓስ ምልክት እቲ ውፅኢት ሎሚ ህዝቢ ነቂሑ ዝተፈላለየ ቅርስታት ሓበሬታ ይህበና ኣሎ። በቲ ሓበሬታ መስርሕ ከይድና ንሓ ሰኒድናን እቲ ታሪካዊ ቦታታት ናበይ ከም ዘሎ እቲ ቅርስታቱን ኣኪብና ንመጽእ ኣለና ማለት እዩ። ዛጊት ተረኺቡ ዘሎ ጥንታዊ ኣሰራትን ቅርስታትን ዕሙቕ ዝበለ መጽናዕቲ የድልዮ እኳ እንተኾነ፣ እቲ ከባቢ ዝተፈላለየ ስልጣነታት ከም ዘአንገደ ዘአንፍት ምዃኑ እቶም ሞያውያን ኣረዲኦም። ሓላፊ ጨንፈር ባህሊ ኣቶ ዮሃንስ ገብረየሱስ ኣብ ዝሓለፈ 5 ዓመታት ካብ ህዝቢ ብዝተረኽበ ሓበሬታ 146 ታሪኻዊ ቅርስታት ከም እተመዝገበ ብምግላጽ፣ እቲ ኣብ ናቕፋን ኣፍዓበትን ዝተረኽበ ጥንታዊ ኣሰራት ምስ ናይ ስራሕ መሻርኽቲ ብምትሕብባር መጽናዕቲ ክካየደሉ ምዃኑ ኣብሪሁ። እዚ ሕጂ ኣብ ንኡስ ዞባ ኣፍዓበትን ናቕፋን ተረኺቡ ዘሎ ናይ በዓቲ ኣሳእል፣ እተወቕረ ጽሑፋት፣ ከምኡውን ኣሰር እግሪ ናይ ወዲ ሰብ፣ እዚ ኸኣ ኣገዳሲ ምዕባለ፣ ኣገዳሲ ኣብ ታሪኽ ደረጃታት ናይ ምዕባለ ስለ ዝኾነ፣ እዚ እውን ገለ መጽናዕትታት ተገይሩሉ፣ ስፍሕ ዝበለ መጽናዕቲ ምስ ዝምልከቶም ኣካላት፣ ኣብ ላዕሊ ብፍላይ ከኣ ምስ ኮሚሽን ባህልን ስፖርትን ብምዃን፣ ንዖም ዝምልከቶም ኣካላትን መጽናዕቲ ክካየደሉ እዩ። ባህላዊ ውርሻ ንምዕቃብን ናብ ወለዶታት ንምስግጋርን ኣብ ልዕሊ መሬት ዝሰላሰል ናይ ሕርሻ፣ ትሕተ ቅርጽን ካልእን ንጥፈታት ብውህደት ክዕመም ከም ዝግባእ ዘገንዘበ ኣቶ ዮሃንስ፣ ታሪኻዊ ቅርስታት ኣገዳስነቱ ዕዙዝ ብምዃኑ፣ መላእ ሕብረተሰብ ኣብ ምዕቃቡን ምክንኻኑን ተሳትፎኡ ከበርኽ ኣዘኻኺሩ። ዝተፈላለየ ንጥፈታት ኣብ ልዕሊ መሬት እዩ ዝካየድ። እዚ ንጥፈታት እዚ ናይ ሕርሻ ክኸውን ይኽእል እዩ። ንጥፈታት ምክንያቱ፣ 70 80% ናይ ህዝብና ብሕርሻ እዩ ዝነብር። ከምኡ እውን ዝተፈላለየ ናይ ትሕተ ቅርጺ መደባት እውን ዝስራሕ እዩ። ዲጋ ስራሕ፣ ጽርግያ ስራሕ፣ ቤት ትምህርቲ ስራሕ፣ ጥዕና ስራሕ፣ ኩሉ ከኣ ኣብ ልዕሊ መሬት ስለ ዝኾነ፣ ኣብ ልዕሊ መሬት ኢኻ እቲ ቅርሲ ስለ ዘሎ፣ ዝያዳ ጥንቃቐ ክገብራ ከም ዘለወን። ምክንያቱ ምስ ዝምልከቶ ኮንካ ብሓባር፣ ምክንያቱ በቲ ትሃንጽ ኣለኻ፣ በቲ ከኣ ታሪኽካ ተፍርስ ተኾንካ ትርጉም የብሉን። ኩሉ ግዜ መንነት ታሪኽ ከኣ እቲ ቀንዲ ሕመረት ናይ ሓደ ሕብረተሰብ እዩ። ስለዚ ኣብዚ ብዝለዓለ ክሰርሓ ክኽእላ ከም ዘለወን ናይ ህንጻ ትካላት ብሓፈሻ ተሪኢኻየን እውን እሰን እውን ኣብቲ መሬት ብዙሕ ስራሕ ስለ ዝነጥፋ፣ ምስቲ ዝምልከቶ ኣካል፣ ምስ ህዝብን ኮይነን ከመይ ገይረን ቅርስታተን ወይ እቲ ባህላዊ ውርሻ ክዕቀብ ከም ዘለዎ ክሰርሓ ክኽእላ ኣለዋ። ነበርቲ ኣብ ዝሃብዎ ርእይቶ፣ ኣብ በበይኑ እዋናት ንዝረኸብዎ ጥንታዊ ኣሰራት ንቤተ መዘክር ከም ዘረክብዎ ብምሕባር፣ ኣብ መጻኢ ብዝለዓለ ክደፍእሉ ምዃኖም ኣረጋጊጾም። ኣብ ዞባ ጋሽ ባርካ ኣብ ርሑቕ ገጠራት ንዝነጥፉ ኣቐዲሞም ናይ 6 ኣዋርሕ ስልጠና ቀሲሞም ኣብ ስራሕ ተዋፊሮም ንዝጸንሑ ኣጋር ሓካይም ተወሳኺ ስልጠና ተዋሂቡ። ወኪል ኤሪና ቅዳው ተወልደ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ኣብ ዞባ ጋሽ ባርካ ኣብ ርሑቕ ገጠራት ንዝነጥፉ ኣጋር ሓካይም ኣብ ዝህብዎ መሰረታዊ ሕክምናዊ ረድኤት ዘተኮረ ስልጠና ካብ 24 ክሳብ 27 ጥቅምቲ ኣብ መወከሲ ሆስፒታል ባሮንቱ ተዋሂቡ። እቶም ካብ ትካላት ጥዕና ልዕሊ 10 ኪሎ ሜተር ኣብ ዝርሕቕ ከባቢታት ዘገልግሉ ኣጋር ሓካይም ካብ ንኡስ ዞባታት ሰልዓ፣ ፎርቶ ሳዋ፣ ሃይኮታ፣ መንሱራ፣ ሞልቂ፣ ሻምብቆ፣ ላዕላይ ጋሽ፣ ባሮንቱ፣ ጎኘን ጎልጅን ዝመጹ እዮም። እቲ ስልጠና ኣብ ኣገባብ ምልላይ ሓገዝ ዘድልዮም ወገናትን ኣወሃህባ መባእታዊ ሕክምናዊ ረድኤትን ዝጸንሖም ኣፍልጦ ንምዕሟቕ ዝዓለመ ምዃኑ ሓላፊ ኣሃዱ ሕክምናዊ ኣገልግሎት ዞባ ጋሽ ባርካ ነርስ ገርግሽ በየነ ገሊጹ። ነተን ካብ ኣገልግሎት ጥዕና ናይ 10 ኪሎ ሜትርን ልዕሊኡን ርሒቐን ዝርከባ ትካላት ጥዕና፣ ምምሕዳራት ከባብን ዓድታትን ሸፈነ ኣገልግሎት ክንክን ጥዕና ንኽረኽባ ካብ ዝብል ፖሊሲ ዝብገስ እዩ። እዚ ሕጂ ኣብዚ ዞባና እንተ ደኣ ርኢና፣ ብዙሓት ዓድታት ወይ ምምሕዳር ከባቢታት ካብቲ ኣገልግሎት ክንክን ጥዕና ካብ ሸፈነ ወፂአን ወይ ከዓ ድርሕቕ ዝበለ ቦታታት ዝርከባ ኣለዋ። ነዚ ሸፈነ እዚ ወይ ከዓ ነዚ ኣገልግሎት እዚ ንምምሕያሽ ከዓ እቲ ሚኒስትሪ ዝወሰዶ ስጉምቲ እንታይ እዩ? ነዞም ኣጋር ሓካይም ዝበሃሉ ናይ 6 ወርሒ ስልጠና ብምሃብ ኣብዚ ቤት ትምህርቲ ሓገዝቲ ነርስ እዮም ዝስልጥኑ። ኣብ ሰለስተ እብረ ዝሰልጠኑ ኣጋር ሓካይም ኣለውና ክሳብ ሕጂ። እዚኦም ብጠቕላላ ቁፅሪ ክሳብ 31 ኣለዉ ማለት እዩ። ኣብ 31 ዝኾና ምምሕዳር ከባቢታት ኣብተን ሸፈነ ኣገልግሎት ክንክን ጥዕና ፀገማት ኣለወን ዝበሃላ ምምሕዳር ከባቢታት ከዓ ዘድሊ ኣገልግሎታት ይህቡ ኣለዉ ማለት እዩ። እቲ ስልጠና ጥዕና ስድራ ቤትን ኮምን፣ ጎስጓስን ሓበሬታን፣ ምክትታልን ምቁጽጻርን ተመሓላለፍትን ዘይተመሓላለፍትን ሕማማት፣ ሜላታት ምክልኻል ሕማም ዓሶ፣ ዓባይ ሰዓል፣ HIV ኤድስን ካልኦት ብጾታዊ ርክብ ዝመሓላለፉ ሕማማትን፣ ከምኡውን ንጥፈታት ፋርማሲ የጠቓልል። እቶም ኣጋር ሓካይም ኣቐዲሞም ኣብ ቤት ትምህርቲ ተሓጋገዝቲ ነርስ ባረንቱ ናይ 6 ወርሒ ሞያዊ ስልጠና ቀሲሞም ኣብ ስራሕ ተዋፊሮም ዝጸንሑ እዮም። ኣብቲ ስልጠና ዝተሳተፉ ኣጋር ሓካይም ኣብ ዝሃብዎ ርእይቶ፣ ዝቐሰምዎ ስልጠና ነቲ ኣብ ባይታ ከጋጥሞም ዝጸንሐ ሕጽረታት ኣብ ምቅላልን ዝህብዎ ቀዳማይ ረድኤት ኣብ ምድንፋዕን ልዑል ኣስተዋጽኦ ከም ዘለዎ ብምጥቃስ፣ ተመሳሳሊ መደብ ክድፍኣሉ ተላብዮም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምምሕዳርን ፋይናንስን ኣቶ ኣፈወርቂ በርሀ ኣብ ዝሃቦ መዛዘሚ ቃል፣ ሚኒስትሪ ጥዕና ንኣገዳስነት ሞያ ኣጋር ሓኪም ኣብ ርሑቕ ገጠራት ብምግንዛብ፣ ነቲ መደብ ንምዕዋት ዝሕግዛ ኣግማል ከም ዝዓደሎም ገሊጹ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ኢራን ብ26 ጥቅምቲ ኣብ ከተማ ሺራዝ ኣብ ዝርከብ ሃይማኖታዊ ቦታ ንዝተኻየደ ሽበራዊ መጥቃዕቲ ዝቃወም ሰፊሕ ሰላማዊ ሰልፊ ተኻይዱ። ሰልፈኛታት ኣብዚ ሎሚ 29 ጥቅምቲ ኣብ ሓያሎ ከተማታት ኢራን ዘካየድዎ ሰልፊ፣ ፈጸምቲ ናይቲ ህይወት 15 ሰባት ዝቐዘፈ መጥቃዕቲ ንምህዳኖም ሰፊሕ ስርሒት ክካየድ ጸዊዖም። ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት እኳ እንተወሰደ፣ ኣብ ኢራን ጸጥታዊ ዘይምርግጋእ ክህሉ ብዝጽዕራ ሃገራት ዝተሃንደሰ ምዃኑ እዩ መንግስቲ ኢራን ኣሚቱ ዘሎ። እቲ መጥቃዕቲ መቐጸልታ ናይቲ ኣብ ዝተፈላለያ ከተማታት ኢራን ዝቕጽል ዘሎ ኢድ ሃገራት ምዕራብ ከም ዘሎ ዝተጠቕሰ ህዝባዊ ናዕቢ ክኸውን ከም ዝኽእል እዩ ዝሕበር። ኣሜሪካን እስራኤልን ኣብቲ ዕግርግር ኢድ ካብ ዘለወን ቀንዲ ሃገራት ምዃነን መንግስቲ ኢራን ክወቅስ ጸኒሑ እዩ። ኣብ ገለ ክፋል ኤውሮጳ ተኸሲቱ ዘሎ ልዑል መጠን ዋዒ ሓደጋታት ባርዕ መሮር ከስዕብ ከም ዝጀመረ ካብቲ ከባቢ ዝተፈነወ ዜና ኣረዲኡ። እዚ ዝተገልጸ ትማሊ 28 ጥቅምቲ ኣብ ሰሜናዊ ክፋል እስጳኛ ብዝተኸስተን ገና ኣብ ትሕቲ ቁጽጽር ዘይወዓለን ሓደጋታት ባርዕ ሰፊሕ ጫካታት ከም ዝተሃሞኸ ድሕሪ ምቅልሑ እዩ። ኣብቲ ከባቢ ተኸሲቱ ዘሎ ልዕሊ 30 ዲግሪ ሴንቲግሬድ ዝበጽሕ መጠን ዋዒ ነቲ ባርዕ መሊሱ የጋድዶ ከም ዘሎ ሰብ መዚ እስጳኛ ሓቢሮም። ብመሰረት ሓበሬታ ማዕከናት ዜና እስጳኛ፣ ኣብቲ ከባቢ ልዕሊ 40 ሓደጋታት ባርዕ መሮር ተኸሲቶም ከም ዘለዉ ተፈሊጡ ኣሎ። ፈረንሳ ኣብ እትርከበን ብርክት ዝበላ ሃገራት ኤውሮጳ ተመሳሳሊ ኩነታት ኣየር ተኸሲቱ ብምህላዉ፣ እቲ ሓደጋታት ባርዕ ከየስፋሕፍሕ ስግኣት ኣሎ። ኣብዚ ዓመት እዚ ኣብ ኣህጉር ኤውሮጳ ልዑል መጠን ዋዒ ብዘስዓቡ ሓደጋታት ባርዕ መሮር ኣስታት 800,000 ሄክታር ጫካ ክህሞኽ እንከሎ፣ ልዕሊ ርብዒ ሚልዮን ሄክታር ካብኡ ኣብ ስጳኛ ምዃኑ ጸብጻባት የረድኡ። ብደረጃ ዓለም ሳዕቤናት ክሊማዊ ነውጺ ዓመታዊ እናወሰኸ ይመጽእ ከም ዘሎ እቶም ጸብጻባት ብተወሳኺ ይጠቕሱ። ቻይና ከም ኣካል ናይቲ ጠፈራዊ ጽላት ንምድንፋዕ ተካይዶ ዘላ ወፍሪ ሎሚ 29 ጥቅምቲ ናይ ምርምር ሳተላይት ናብ ጠፈር ወንጪፋ። እዛ ብዓወት ናብቲ ዝድለ ህዋ ከም ዝበጽሐት ዝተጠቕሰት ሳተላይት ብፍላይ ኣብ ምምዕባል ቴክኖሎጂ ዘተኮረ ምርምር ከተካይድ ምዃና ማእከል ምርምር ጠፈር ቻይና ኣፍሊጡ። ንጠፈራዊ ጽላት ክሳዕ 2030 ኣብ ዘሎ ግዜ ክትዕብልሎ ወጢና ዘላ ቻይና፣ ብፍላይ ኣብ መጽናዕቲ ኣከባቢ ዝነጥፋ ኣማኢት ሳተላይታት ከም ዝወንጨፈት ዝፍለጥ እዩ። እዚ ጠፈራዊ ገስጋስ እዚ ንቻይና ድሕርተን ኣብቲ ዓውዲ ኣብ ቅድሚት ዘለዋ ኣሜሪካን ሩስያን ክሰርዓ ክኢሉ ኣሎ። ናይ ገዛእ ርእሳ መደበር ትሃንጽ ዘላ ቻይና ኣብ ወርሕን ፕላኔት ማርስን መጽናዕታት ተካይድ ከም ዘላ እውን ጸብጻባት የረድኡ። መንግስቲ ሪፓብሊክ ደቡብ ኣፍሪቃ ነቲ መንግስቲ ኣሜሪካ ኣብ ከተማ ጆሃንስበርግ ሽበራዊ መጥቃዕቲ ክካየድ ከም ዝኽእል ዘውጽኦ መጠንቀቕታ ብትሪ ኮኒንዎ። ኤምባሲ ኣሜሪካ ኣብ ደቡብ ኣፍሪቃ ኣብ ዘውጽኦ መግለጺ፣ ኣብ ዝተወሰነ ከባቢታት ከተማ ጆሃንስበርግ መጥቃዕቲ ክካየድ ከም ዝኽእል እዩ ኣጠንቂቑ። እቲ መጥቃዕቲ ኮነ ኢልካ ኣብ ህዝቢ ራዕዲ ንምፍጣር ዝተፈብረኸ ምዃኑ ዝወቐሰ ፕሬዚደንት ሲሪል ራማፎዛ፣ ኣሜሪካ ንመንግስቲ ደቡብ ኣፍሪቃ ከይተወከሰት ሓደገኛ መግለጺ ምውጽኣ ከም ዘቖጥዖን ብትሪ ከም ዝቃወሞን ኣረዲኡ። ከምዚ ዓይነት ናይ መጠንቀቕታ መግለጺ ንመንግስቲ ደቡብ ኣፍሪቃ እምበር ንመንግስቲ ኣሜሪካ ከም ዘይምልከቶ ፕሬዚደንት ራማፎሳ ብተወሳኺ ኣነጺሩ። መንግስቲ ደቡብ ኣፍሪቃ መንቀሊ ናይቲ መግለጺ ንምፍላጥ መርመራ ይካየድ ከም ዘሎ ሓቢሩ ኣሎ። ኣሜሪካ ኣብ ሪፓብሊክ ደቡብ ኣፍሪቃ ከምዚ ዓይነት መጠንቀቕታ ከተውጽእ ናይ ፈለማ ከም ዘይኮነን ካብ ክውንነት ወጻኢ ከም ዝነበረን ጸብጻባት የረድኡ። መንግስቲ ኣሜሪካ ኣብ ዝሓለፈ ሰሙን እውን ኣብ ናይጄርያ ሽበራዊ መጥቃዕቲ ክካየድ ከም ዝኽእል ምጥንቃቑ ዝጠቐሱ ጸብጻባት፣ መንግስቲ ናይጄርያ ነቲ መግለጺ ከም ዝተቓወሞ የረድኡ። እዚ ተደጋጋሚ ናይ መጠንቀቕታ መግለጺታት መንግስቲ ኣሜሪካ ሕቡእ ተልእኾኡ ንምስማር ዝጥቀመሉ ሜላ ክኸውን ከም ዝኽእል ተንተንቲ ይእምቱ። ኣብ ደቡባዊ ክፋል ፊሊፒንስ ተኸሲቱ ብዘሎ ህቦብላዊ ማዕበልን ዕልቕልቕን ልዕሊ 70 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ተፈጥሮኣዊ ሓደጋታት ዓሰርተታት ዳህዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም። ብዘይካዚ ብሰንኪ እቲ ሓደጋ ብፍላይ ኣብ ትሕተ ቅርጺ ኤሌክትሪሲቲ ከቢድ ዕንወት ስለ ዝወረደ ሚልዮናት ኣባይቲ ከም ዝጸልመተ ተፈሊጡ። እቲ ማዕበል ናብ ካልእ ከባቢታት ፊሊፒንስ ክልሕም ከም ዝኽእል ዝእምቱ ክኢላታት፣ ሚቴዎሮሎጂ ህዝቢ ልዑል መጠንቀቕታ ክገብር ኣተሓሳሲቦም ኣለዉ። ኣብ ፊሊፒንስ ዓመታዊ ብገምጋም 20 ሓደጋታት ህቦብላዊ ማዕበል ከም ዝኽሰት ዝጠቕሱ ጸብጻባት ሰብኣውን ንዋታውን ክሳራታት ከም ዝወርድ ይሕብሩ። ኣህጉራዊ ማዕከን ገንዘብ ንዕብየት ቁጠባ ኤስያ ብዝምልከት ኣቐዲሙ ዝሃቦ ግምት ብኣስታት 1 ሚእታዊት ኣጉዲልዎ። ቁጠባ ኤስያ ኣብዚ ዓመት እዚ ብኣስታት 5 ሚእታዊት ክዓቢ ኣቐዲሙ ኣሚቱ ዝነበረት ማዕከን፣ እቲ ዕብየት ብዝተፈላለየ ምኽንያታት ናብ ኣስታት 4 ሚእታዊት ክወርድ ከም ዝኽእል ኣብዚ ሳልስቲ እዚ ኣብ ዘውጽኦ መግለጺ ሓቢሩ። ቁጠባ እቲ ዞባ ኣብ ዝመጽእ ዓመት እውን ብ4.3 ሚእታዊት ጥራይ ከም ዝዓቢ ኣህጉራዊ ማዕከን ገንዘብ ግምታቱ ሂቡ ኣሎ። ኩነታት ዩክሬን፣ ክሊማዊ ምምዝባልን ለበዳ ኮሮና ቫይረስን ካብቶም ቀንዲ ጠንቅታት ናይቲ ምንቁልቋል ምዃኖም ጸብጻባት ይጠቕሱ። ቁጠባ ኤስያ ጥራይ ዘይኮነ፣ ቁጠባ ዓለም እውን ናብ ዝሕታለ ሓደጋ የንጸላልዎ ከም ዘሎ ክኢላታት ናይቲ ዓውዲ ይሕብሩ። ኣብ ናይጄርያ ብሓደጋታት ዕልቕልቕ ኣብ ዝተሃስየ ከባቢታት ዝተላብዐ ሕማም ሸሮኽ ከቢድ ሰብኣዊ ክሳራታት ከየውርድ ተሰጊኡ። ብመሰረት ጸብጻባት፣ ኣብ ሰሜናዊ ምብራቕ ናይጄርያ ተላቢዑ ብዘሎ ሸሮኽ ዛጊት ልዕሊ 5,000 ሰባት ክልከፉ እንከለዉ፣ ኣስታት 200 ከም ዝሞቱ ተፈሊጡ። መንግስቲ ናይጄርያ ኣብቲ ከባቢ ኣብ እትርከብ ኣውራጃ ቦሮኖ ኣሰካፊ ሕማም ሸሮኽ ተኸሲቱ ከም ዘሎ ኣብ ዝሓለፈ ቀረባ መዓልታት ብወግዒ ምእዋጁ ይዝከር። ኣብ ናይጄርያ ካብ ወርሒ ሰነ ክሳዕ መስከረም ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕ ልዕሊ 600 ሰባት ከም ዝሞቱን ሚልዮናት ከም ዝተመዛበሉን ይፍለጥ። በቲ ሓደጋ ዝተመዛበሉ ግዳያት ብሕጽረት መሰረታውያን ጠለባት ህይወት ብሓፈሻ፣ መግቢ፣ ዝስተ ጽሩይ ማይን መድሃኒትን ድማ ብፍላይ ተጻጊሞም ምህላዎም ክግለጽ ጸኒሑ እዩ። ኣብ ዝሓለፈ ኣዋርሕ ኣብ ናይጄርያ ጥራይ ዘይኮነ፣ ኣብ ሓያሎ ሃገራት ምዕራብ ኣፍሪቃ እውን ብዝተኸስተ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወረደ ይዝከር። ዝኸበርኩም ተኸታተልትና፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ሎሚ ዓመት ብወፍሪ ተምሃሮ ንልምዓት ኣድማዒ ስራሕ ከም ዝተዓመ ተገሊጹ። ኣባላት ፖሊስ ኤርትራ ኣብ ዞባ ማእከል ወፈራታት ዓጺድ ኣካይዶም። ኣብ ዞባ ጋሽ ባርካ ንኣጋር ሓካይም ስልጠና ተዋሂቡ። ኣብ ኢራን ኣብ ሃይማኖታዊ ቦታ ንዝተኻየደ ሽበራዊ መጥቃዕቲ ዝቃወም ሰፊሕ ሰላማዊ ሰልፊ ተኻይዱ። ኣብ ገለ ክፋል ኤውሮጳ ተኸሲቱ ዘሎ ልዑል መጠን ዋዒ ሓደጋታት ባርዕ መሮር ከስዕብ ጀሚሩ። ቻይና ሓዳስ ናይ ምርምር ሳተላይት ናብ ጠፈር ወንጪፋ። ዜና በዚ ተፈጺሙ። ደሓን ወዓሉ።